ሳልሰይቲ መልእኽቲ ዮሐንስ ካብ መራሕ ቤተ ክርስቲያን ናብቲ ኣነ ብሓቂ ዘፍቅሮ ፍቁር ጋይዮስ ኣታ ፍቁር ከምቲ መንፈሳዊ ናብረኻ ጽቡቕ ዘሎ ከምኡ ኸዓ ብዅሉ ድሓን ክትህሉን ክትጥዕን እጽልየልካ ኣለኹ ንስኻ በታ ሓቂ ትመላለስ ከም ዘለኻ ኣሕዋት መጺኦም ስለታ ኣባኻ ዘላ ሓቂ ብምምስካሮም ብዙሕ ተሓጒሰ ኣለኹ ኣነ እቶም ደቀይ ብሓቂ ዝመላለሱ ከም ዘለዉ ካብ ምስማዕ ዝዓቢ ሓጐስ የብለይን ኣታ ፍቁረይ ሽሕ እኳ ኣጋይሽ እንተኾኑ እቲ ነቶም ኣሕዋት እትገብሮ ዘለኻ እሙን ኮምካ ትገብሮ ኣለኻ እዚኣቶም ኣብ ቅድሚ ቤተ ክርስቲያን ብዛዕባ ፍቕርካ መስኪሮም ኣለዉ ንኣምላኽ ከም ዝበቅዕ ጌርካ ዝየድልዮም ሂብካ ኣፋንዎም ንሳቶም ካብቶም ኣህዛብ ሓንቲ እኳ ከይወሰዱ ምእንቲ ስም ክርስቶስ እዮም ዝወፁ እምበኣርከስ ከምኣቶም ምእንቲ ታ ሓቂ ዚዓዩ ክንከውን ነዞም ከምዚኣቶም ዝበሉ ክንቅበሎም ይግበኣና እዩ ኣነ ናብታ ቤተ ክርስቲያን ሓደ ነገር ጽሒፈ ነይረ እቲ ሓለቓኦም ክኸውን ዚደሊ ዲዮጥራፊስ ግና ኣይቕበለናን እዩ ስለዚ ኣነ ምስ መጻእኩ ነቲ ንሱ ኽፉእ እናተዛረበ ዚጸርፈና ዘሎ ኸዘኻኽረኩም እየ እዚ ምእካል ኣብይዎ ኸዓ ንሱ ንባዕሉ ነቶም ኣሕዋት ኣይቕበሎምን ነቶም ክቕበልዎም ዚደልዩ ኸዓ ይኽልክሎም ካብ ቤተ ክርስቲያን እውን የውፅኦም ኣሎ ኣታ ፍቁረይ ነቲ ሰናይ ደኣ እምበር ነቲ እኩይሲ ኣይትስዓቦ እቲ ሰናይ ዚገብር ካብ ኣምላኽ እዩ እቲ ኽፉእ ዚገብር ንኣምላኽ ኣይረኣዮን ንድሜጥሮስ ኵላቶም ይምስክሩሉ ኣለዉ እቲ ሓቂ ባዕላ ድማ ትምስክረሉ ኣላ ንሕና እውን ንምስክረሉ ኣሎና ምስክርና ሓቂ ከም ዝኾነት ድማ ንስኻ ትፈልጥ ኢኻ ብዙሕ ዝጽሕፈልካ ነይሩኒ ግና ኸ ብቐለምን ብብርዕን ክጽሕፈልካ ኣይደልየኹን ቀልጢፈ ኽርእየካ ተስፋ ኣሎኒ ሽዑ ኣፍ ንኣፍ ክንዘራረብ ኢና ሰላም ምሳኻ ይኹን እቶም ፈተውትኻ ሰላም ይብሉኻ ኣለዉ ነቶም ፈተውትና በብስሞም ሰላም በሎም